ዝግምቶ ንላዕሊ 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 ኢኻ። ካብቲ ዝፈልጦ ንላዕሊ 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 ኢኻ። ካብቲ ዝግምቶ ንላዕሊ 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 ኢኻ። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ሃለው ሃለው ህዝቢ ኣምላኽ፣ ጎይታ ብኢየሱስ ክርስቶስ ስም ሰላም ንዓኹም ይኹን እብል ኣለኹ። ርሑስ በዓል ትንሳኤ። እግዚኣብሔር ነፍሲ ወከፍና ሓልዩ ኸዓ በዚ መገዲ እዚ ከዓ ክንራኸብ ዕድል ስለ ዝሃበና ክብሪ ንዕኡ ይኹን። ከመይ ኣለኹም? ኣብ ኣባይትኹም ኮይንኩም ትከታተሉ፣ ዝተፈላለዩ ቦታ ኮይንኩም ትከታተሉ፣ እግዚኣብሔር ኣምላኽና ህያው እዩ። እቲ ዝተንስአ ክርስቶስ የሱስ ከዓ ህያው እዩ። እንቋዕ ናይ እግዚኣብሔር ሰባት ኮንና፣ እንቋዕ ጎይታ ኢየሱስ ምድሓን ዝረኸብና፣ ህያው ዝኾነ ጓሳ ነፍሲ ዘለና ኮንና። እግዚኣብሔር ይመስገን። ኣብ ዘዘለናዮ ሰላም ኣምላኽ ምሳና ይኹን። እግዚኣብሔር ብምሕረቱን ብሕያውነቱን ከሊሉ ብህይወት የንብረና ኣሎ እሞ ክብሪ ንስሙ ይኹን። ሎሚ ኸዓ ትንሳኤ ጎይታና ኢየሱስ ክርስቶስ ምኽንያት ብምግባር ቃል ክንካፈል ኢና። ኣርእስቲ ትምህርትና ናይ ሎሚ ትኹረት ጎይታና ኢየሱስ ድሕሪ ትንሳኤ፣ ትኹረት ጎይታና ኢየሱስ ድሕሪ ትንሳኤ ዝብል ክኸውን እዩ። ኣብ ቀዳማይ ቆሮንቶስ 15 ካብ 12 ክሳብ 22 ዘሎ ክፍሊ ንትንሳኤ ዝምልከት ከንብብ እየ እሞ ድሕሪኡ ብሓባር ጸሊና ናብቲ ትምህርትና ክንኣቱ ኢና። ቀዳማይ ቆሮንቶስ ምዕራፍ 15 ካብ ፍቕዲ 12 ጀሚረ ከንብብ እየ። ጎይታ ብኢየሱስ ስም። ክርስቶስ ካብ ምዉታት ከም ዝተንስኤ ካብ ዝስበኽ ደኣ ከመይ ኢሎም እዮም ሓያሎ ካባኻትኩም ትንሳኤ ምዉታት የልቦን ዝብሉ ዘለዉ? ትንሳኤ ምዉታት ዘየልቦ እንተኾይኑስ ክርስቶስ ድማ ኣይተንስአን። ክርስቶስ ዘይተንስአ እንተኾይኑስ እምበኣርከ ስብከትና ከንቱ እዩ፣ እምነትኩም እውን ከንቱ እያ። ኣምላኽ ንክርስቶስ ኣተንሲእዎ ኢልና መስኪርና ኢና እሞ ንክርስቶስ ዘየተንስኦ እንተኾይኑስ ምዉታት እውን እንተዘይተንስኡ ንሕና ሓሰውቲ ምስክር ኣምላኽ ኮይንና ንርከብ ኢና። ምዉታት እንተዘይተንስኡስ ክርስቶስ እውን ኣይተንስአን እሞ ክርስቶስ ዘይተንስአ እንተኾይኑስ እምነትኩም ከንቱ እያ። ንስኻትኩም ገና ኣብ ሓጢኣትኩም ኣለኹም። እምበኣርሲ እቶም ብክርስቶስ ዝደቀሱ ድማ ጥፉኣት እዮም። ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ ሰብ እነደንግጽ ምኾንና ነርና። ሕጂ ግና ክርስቶስ በኹሪ እቶም ዝደቀሱ ኮይኑ ካብ ምዉታት ተንስአ። ስለዚ ከምቲ ሞት ብሓደ ሰብ ዝመጸ ከምኡ ኸዓ ትንሳኤ ምዉታት ብሓደ ሰብ እዩ ዝመጸ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም። ኣምላኽ ዝተመስገነ ይኹን። ሓቢርና ክንጽሊ ኢና። ድሕሪኡ ናብቲ ዝቕጽል ትምህርትና ክንከይድ ኢና። እስኪ ሓቢርና ንጸሊ። ሃሌሉያ፣ ሃሌሉያ። ብሩኽን ሕያዋይን ዝኾንካ እግዚኣብሔር ኣምላኽና፣ ጎይታ ብኢየሱስ ስም ነመስግነካ ኣለና። ንስኻ ዘይታኸስ ዘይትድቅስ ህያውን እሙንን ጓሳ ስለ ዝኾንካ ኣብዛ መዓልቲ እዚኣ ኮይንና ኸዓ ምድሓንካ፣ ኣብዛ መዓልቲ እዚኣ ኸዓ ኮይንና ኸዓ ደግነትካን ሕያውነትካን ክንምስክር ኣብቂዕካና ኣለኻ እሞ ነመስግነካ ኣለና። ንነፍሲ ወከፍ በዚ ቻነል እዚ ዝከታተል ኣብ ዘዘለዎ እግዚኣብሔር ኣምላኸይ ሰላም ክርስቶስ ንዕኦም ይኹን እብል ኣለኹ። ምሕረትካን ሕያውነትካን ኣብኦም ይጽናዕ ይብል ኣለኹ። ሕጂ ኸዓ ኣብ ቃልካ ጌርካ ተዛረበና። ድምፅኻ ኣስምዓና። እንሆ ንእምነትናን ንተስፋናን ከኣ ብቓልካ ጌርካ ህያው ግበሮ። በዛ ሰዓት እዚኣ ንስኻ ንኹሉ ነገርና ተቖጻጸር፣ መንፈስካ ከኣ ምርሓና፣ እተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ዝተመስገነ ይኹን። ትንሳኤ ዝምልከት እዩ መልእኽትና። ቅድም ሓፈሻዊ ነገር ክዛረብ እየ፣ ድሕሪኡ ኸዓ ናብታ ኣብ ኣርእስተይ ዝተንከፍክዋ ክፍሊ ኣቲና ኸዓ ክንርኢ ኢና። ሕያውነት ጎይታ ክንርኢ ኢና። ጎይታ ኸዓ ሎሚ ንልብና እንታይ ይዛረብ በዚ ነንብቦ ክፍሊ ክንርኢ ኢና። እግዚኣብሔር ይመስገን። መንፈስ ቅዱስ ዝተፈላለየ መገዲ ገይሩ ክዛረብ ይኽእል እዩ። በዛ ሰዓት እዚኣ ኸዓ ኩሉ ንኡ ኣሕሊፍና ሂብናዮ ኣለና። ክብሪ ንስሙ ይኹን። እምበኣር ንክርስቶስ ጎይታና ካብ ካልኦት መራሕቲ ሃይማኖት ዝፈልዮ ነገር እንተሎ፣ ከም ካልኦት መራሕቲ ሃይማኖት ሞይቱ ኣይተረፈን። ከም ካልኦት መራሕቲ ሃይማኖት በስቢሱ ኣይተረፈን። ኢየሱስና ኣብ ሳልሳይ መዓልቲ መቓብር ፈንቂሉ ተንሲኡ እዩ። ስጋ ቅድሚ ምልባሱ ንሱ ህያው እዩ። ስጋ ምስ ለበሰ ንሱ ህያው እዩ። ድሕሪ ሞት እውን ንሱ ህያው እዩ። የሱስ ክርስቶስ ትምህርቱ ህያው እዩ፣ ተስፋታቱ ህያው እዩ። ንሕና እውን ነዚ ምስክር ኢና። ብዙሓት መራሕቲ ሃይማኖት ኣብ ዓለምና ተራእዮም ሓሊፎም እዮም። እሶም ዝሰረትዎ እምነት እውን ሕጂ ብዙሓት ሚልዮናት ሰባት ዝከታተልዎ ክህልዉ ይኽእሉ እዮም። ዝተፈላለየ ፍልስፍና ወይ እውን ኤቲክስ፣ ስነ ምግባር ዝመስል ትምህርቲ፣ መቓድስ እውን ኣለዎም። ከም ናይ ክርስቶስ ገይሩ ህይወት ዝልውጥን ህይወት ዝትንክፍን፣ ዘለዓለማዊ ህይወት ንኽትወርስ ከኣ ኩለንተናኻ ዝቕድስን ዝልውጥን ትምህርትን ህይወትን ግን የለን። ስለዚ ናይቲ ዝተንስአ ጎይታ ሰዓብቲ ምዃንና ባህ ዘብል ክቡር ዕጻ እዩ። እግዚኣብሔር ዝተመስገነ ይኹን። ቃል ኣምላኽ ኢየሱስና ብፍላይ ከም ዝተንስአ፣ ሃዋርያት እውን እንተኾነ ካብ ምዕራፍ 1 ግብሪ ሃዋርያት ጀሚሩ፣ ይሁዳ ነታ ስፍርኡ ምስ ሓደገ፣ ናቱ መገዲ ምስ ከደ፣ እስኪ ንትንሳኤኡ ምስክር፣ ምሳና ምስክር ዝኸውን ሰብ ክብል ከሎ ንርኢ። ዕጫ ገይሮም ከኣ ካብቶም ክልተ ሓደ ክወስዱ ከለዉ ንርኢ። ኣብ ምዕራፍ 2 ግብረ ሃዋርያት እውን እንተርኢና፣ እታ ስምይቲ ስብከት ናይ ሃዋርያ ጴጥሮስ፣ እቲ ሕምብርቲ ናይታ መልእኽቲ እንተርኢና፣ የሱስ ክርስቶስ ተንሲኡ ዝብል እዩ። ክብሪ ንስሙ ይኹን። የሱስ ክርስቶስ፣ እቲ ንስኻትኩም ሸንኪርኩም ዝቐተልኩሞ፣ ዝሰቐልኩሞ፣ እሱ እግዚኣብሔር ኣተንሲእዎ እዩ። እዚ መንፈስ እዚ ኣባና ወሪዱ ዘሎ እውን፣ እዚ ሕጂ ኣባና ትርእይዎ ዘለኹም እውን፣ እቲ ዝተንስአ ጎይታ ዝለኣኾ እዩ እናበሉ ከበስሩ ከሎ ዘሎ መጽሓፍ ግብረ ሃዋርያት ኣብ መልእኽትታት እውን እንተርኢና፣ ትንሳኤ ጎይታ ወንጌሎም እዩ ነይሩ። ትንሳኤ ጎይታ መልእኽቶም እዩ ነይሩ። ትንሳኤ ጎይታ እቲ ቀንዲ መልእኽቶም እዩ ነይሩ። ኣምላኽ ዝተመስገነ ይኹን። ስለዚ ነዚ ትንሳኤ ጎይታ ሮማውያን የሱስ ክርስቶስ ንኸይትንስእ ዝከኣሎም ገይሮም እዮም፣ በቲ ሽዑ ዝነበሩ ሰበ ስልጣን ማለት እዩ። ጎይታና ኢየሱስ ክርስቶስ ምስ ተቐብረ ሓፍ ዘይብል ደንጎላ ገይሮም ዓጽዮሞ እዮም። እሱ ጥራይ ኣይኣኸለን፣ ማሕተም ገይሮምሉ እዮም፣ ናይ ሰበ ስልጣን ማሕተም። እንደገና እውን ሰራዊት ወተሃደራት ኣብኡ ኣቐሚጦም እውን ሓልዮሞ እዮም። ግን ኣይተኻእሎምን፣ ኣይተኻእሎምን። እቶም ሽዑ ዝነበሩ ፈሪሳውያን ጸሓፍቲ እውን ጎይታና ኢየሱስ ክርስቶስ ምትንስኡ ከይፍለጥ ዝከኣሎም ገይሮም እዮም። ነቶም ኣብኡ ዝነበሩ ወተሃደራት ጉቦ ሂቦም እዮም። ትንሳኤ ከይእወጅ፣ ኢየሱስ ኣይተንስአን ክበሃል ዝከኣሎም ገይሮም እዮም። ግን ኣይኮነሎምን። የሱስ ክርስቶስ ኣምላኽ እዩ ተንሲእዎ። ሰብ ኣይዓግቶን እዩ። ትንሳኤ ጎይታ ብሰባት ኣይክወልን እዩ። ኣብ ዘመንና እውን ብዙሓት ሰዓብቲ ሃይማኖት ትንሳኤ ክርስቶስ ዝኽሕዱ ኣለዉ። እቲ ሓቂ ክፈልጥ ዝደሊ ግን ትንሳኤ ክርስቶስ ከምዚ ኣሉ ዘይበሃል ሓቂ ምዃኑ ታሪኻዊ ፍጻሜ ምዃኑ ማንም ከረጋግጾ ዝኽእል። ሓደ ግዜ ዶክተር ፍራንክ ሞሪሰን ዝበሃል ጠበቓ እዩ ነይሩ። ንሱ ከምዚ ትንሳኤ ዝኣምን ኣይነበረን፣ ግን ነዚ ኣመንቲ ወይ እውን ክርስትያናት ዝስዕብዎ ዘለዉ ጽውጽዋይ ትኽክል ከም ዘይኮነ ንዓለም መጽሓፍ ጽሒፈ ከፍልጥ እየ ኢሉ ተንሲኡ። መጽሓፍ ክጽሕፍ እየ ኢሉ ተንሲኡ። ግን ሎየር ስለ ዝነበረ፣ እንደገና ኸዓ ናይቲ ሞይኡ ኤቲክስ ስለ ዘሎ፣ በቲ ሞይኡ ተደሪኹ ጭብጥታት ክእክብ፣ ሕጋዊ ጭብጥታት ክእክብ ምስ ጀመረ፣ ዘድልዮ ጭብጥታት ወይ ኤቪደንስ ኣኪቡ። ድሕሪኡ መጽሓፉ ጽሒፉ። እቲ ዘገርም ግና፣ እቲ ንሱ እተጸበዮ፣ እተሃንደደሉ፣ እቲ ንሱ ዝኣመሞ መጽሓፍ ኣይኮነን ጽሒፉ። ኣርእስታ መጽሓፉ Who Moved the Stone ዝብል ሂብዋ። ነቲ እምኒ መን ኣንከራርይዎ ወይ እውን ነቲ እምኒ መን ኣንከባሊልዎ ዝብል ኣርእስቲ ሂብዋ። እታ ቀዳመይቲ ምዕራፉ ኸዓ፣ እታ ቀዳመይቲ ቻፕተር ናይ መጽሓፉ ኸዓ ከምዚ እዩ። The Book That Refused to Be Written ዝብል ሂብዋ። ንምንታይ እዩ ከምኡ ኢሉ? እቲ ንሱ ክጽሕፎ ደልዩ ዝነበረ ንትንሳኤ ዝቃወም፣ ትንሳኤ ስቕ ኢልካ ቤላቤለው እዩ ዝብል መጽሓፍ ክጽሕፍ ደልዩ ነይሩ። ግን ኣብያትኒ፣ ኣብያትኒ። እቲ ሓቂ ንሱ ከረጋግጽ ከሎ ደሓር እንታይ እዩ ኮይኑ? ኢየሱስ ክርስቶስ ብርግጽ ተንሲኡ እዩ። ካብ ዘይምእማን ናብ ምእማን መጺኡ። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ንሕና ናይ ካልኦት ምስክር ኣየድልየናን። ናይ ሰባት ምስክር ኣየድልየናን፣ ወይ እውን ናይ መጻሕፍቲ ምስክር ኣየድልየናን። ዲግ ዝበለ ትኹል ቃል ኣለና። የሱስ ክርስቶስ ከም ዝተንስአ ህይወትና፣ ነፍስና ምስክር። ኣምላኽ ዝተመስገነ ይኹን። ስለዚ ቃል ኣምላኽ እንታይ ይብለና? ብዛዕባ ትንሳኤ ኣብ ሮሜ 8:11፣ ሶሪ፣ ኣብ ሮሜ 8:11 ከንብብ እየ እሞ፣ ከምዚ ይብል፣ ናይቲ ንየሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተልዩ ግና፣ እቲ ንክርስቶስ የሱስ ካብ ምዉታት ዘተንስኦ፣ ንሱ ነቲ መዋቲ ስጋኹም እውን በቲ ኣባኻትኩም ሓዲሩ ዘሎ መንፈሱ ገይሩ ህያው ክገብሮ እዩ ይብል። እቲ ንክርስቶስ ዘተንስአ መንፈስ፣ እቲ ንክርስቶስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተልዩ፣ እቲ ተመሳሳሊ መንፈስ ንዓኻትኩም እውን ነዚ መዋቲ ስጋኹም ህያው ክገብሮ እዩ። ክብሪ ንኣምላኽ ይኹን። ኣብ የሱስ ዝነበረ ንየሱስ ዘተንስአ መንፈስ ንዓኻትኩም ንኣመንቲ እውን ኣባኻትኩም ሓዲሩ እንተልዩ፣ ንሱ ከተንስኣኩም እዩ። ንሱ ህያዋን ክገብረኩም እዩ። መዓስ? በታ መወዳእታ መዓልቲ፣ በታ ጎይታና ኢየሱስ ክርስቶስ ዝመጸላ። ክብሪ ንስሙ ይኹን። ኣምላኽ ዝተመስገነ ይኹን። ኣብ ቆሎሴ ምዕራፍ 3፣ ብዛዕባ ናብራና ወይ እውን ክርስትያን ከመይ ክነብር ከም ዝግብኦ ክዛረብ ከሎ፣ እግዚኣብሔር ይመስገን፣ ኣብ ቆሎሴ ምዕራፍ 3 ካብ 1 ክሳብ 4 ከንብብ እየ። ደጊም ምስ ክርስቶስ ተንሲእኩም እንተኾይንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ። ሞይትኩም ኢኹም እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ፣ ሽዑ ንስኻትኩም እውን ምስኡ ብኽብሪ ክትግለጹ ኢኹም ይብል። እግዚኣብሔር ዝተመስገነ ይኹን። ሓደ ኣብ ሮሜ 8:11 ዝረኣኽዎ ወይ እውን ዘንበብክዎ፣ መንፈስ ቅዱስ ክርስቶስ ምስ ተንስአ ናብ ቅዱሳኑ ዝለኣኾ መንፈስ፣ እዚ መንፈስ እዚ ንኣመንቲ ኣብቲ ዳሕራይ ዘመን ክርስቶስ ክግለጽ ከሎ ወይ እውን ክርስቶስ ክመጽእ ከሎ ጥራይ ዘይኮነ ዘተንስኣናስ፣ ቀደም ምዉታት ኔርኩም፣ ሕጂ ግና ይብለና ቃል ኣምላኽ፣ ብኡ ህያዋን ከም ዝኾንና ይዛረብ። መንፈስ ቅዱስ ካብታ ኣባና ዝሓደረላ እዋን ጀሚሩ፣ ሰብ ብሓቀኛ ንስሓ ናብ ጎይታ መጺኡ ማሕተም መንፈስ ቅዱስ ምስ ተቐበለ፣ እዚ መንፈስ እዚ ኣብ ህይወት ኣማኒ ዝሰርሖ ነገር ኣሎ። ከየቋረጸ ንምስሉ ወይ እውን ንክርስቶስ ናብ ምምሳል ዕለት ዕለት ይልውጠና ማለት እዩ። ናብ ሓቂ ዘበለ ይመርሓና ማለት እዩ። ፍቓድ ጎይታ ኣብ ህይወትና ክግለጽ፣ ጽባቐ ጎይታ የሱስ ኣባና ክግለጽ ይገብር ማለት እዩ። ስለዚ ትንሳኤ ኣማዕዲኻ ክትመውት ከለኻ ወይ እውን ጎይታ ክመጽእ ከሎ ቅድሚ ምሟትና ሽዑ ጥራይ ዘይኮንካ ትጽበየሲ፣ ኣባና ህያው ዝገብሮ ብዙሕ ነገራት ኣሎ። ናይ ባህሪ ለውጢ ኣብ ህይወትና ይገብር። መንፈስና ህያው ይገብር። ጽድቂ ባና ተክል፣ ቅድስና ባና ተክል፣ ክብሪ ንስሙ ይኹን። ስለዚ መስርሕ እዩ። እሞ ኣብዚ እቲ ምስ ክርስቶስ ወይ እውን ሰብ ክጥመቕ ከሎ ንዓለም ሞይቱ፣ ንሓጢኣት ሞይቱ፣ ንሰይጣን ሞይቱ፣ ንጽድቂ ብሓድሽ ምዕራፍ፣ ብሓድሽ ህይወት፣ ብሓድሽ እምነት ንጎይታ ካብ ምስዓብ ካብ ዝጀመረሉ እዋን ጀሚሩ፣ ልክዕ እዚ ሕጂ ቆሎሴ ዘንበብክዎ፣ ምስ ክርስቶስ ተንሲእኩም ኢኹም። ንቤተ ክርስቲያን ርእሳ እቲ ዝተንስአ ጎይታ እዩ። እቶም ብመንፈሱ ተጠምቁ ከዓ ምስኡ ተንሲኦም ኣለዉ። ፖዚሽን ኣለ ማለት እዩ። ተንሲኦም ኣለዉ። ስለዚ ነዚ ናይ ዓለም ዘይኮነስ፣ ነዚ ሓላፊ ዘይኮነስ፣ ነቲ እቲ ዝተንስአ ጎይታ ተቐሚጥዎ ዘሎ ክብረት ንሱ ልዕሊ ኩሉ፣ ንሱ ዝያዳ እዩ እሞ ንዑ ጠመቱ። ነዚ ምድሪ ዘሎ ንዓቕምዎ እዩ። ኣምላኽ ዝተመስገነ ይኹን። ኣብ መወዳእታ ከዓ፣ ኣብ መወዳእታ ፊልጲ ምዕራፍ 3 ጎይታ ዝገብሮ ነገር ወይ እውን ዝጽበየና ነገር ክዛረብ ከሎ ኣብ ፊልጲ ምዕራፍ 3 ፍቕዲ 21፣ ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ ይብል። ኣምላኽ ዝተመስገነ ይኹን። ሃዋርያ ጳውሎስ ናይ ውርደት ስጋ ኢልዎ ጼርናዮ ዘለና ኣብዚ ምድሪ እዚ ኩሉ ሳዕ ናይ ሓጢኣት ቴንደንሲ ኣለዎ፣ ናይ ዓለም ቴንደንሲ ኣለዎ፣ ነቲ ግዝያዊ ነገር ናይ ምርኣይ ዝምባለ ኣለዎ። ስለዚ እዚ ናይ ውርደት ስጋና ሓደ መዓልቲ፣ ሓደ መዓልቲ ናብኡ ምስ ተኣከብና ወይ የሱስ ምስ መጸ ከምዚ ክኸውን እዩ። በቲ ንኹሉ ክመልከሉ ዝከኣሎ ሓይሊ፣ ኣየናይ ሓይሊ? ናይ መንፈስ ቅዱስ ሓይሊ። እቲ ባና ዝጀመሮ ናይ ትንሳኤ መስርሕ ሽዑ ክፍጽሞ እዩ። እቲ መደምደሚ ወይ እውን እቲ ንመስሎ ናይ መወዳእታ ጽባቐ ኸዓ ነቲ ክቡር ስግኡ ምእንቲ ክመስል ኢልና ኣሎ። ነቲ ክቡር ስግኡ ምእንቲ ክመስል እዚ ነዚ ናይ ውርደት ስጋና ክልውጦ እዩ። ክብሪ ንስሙ ይኹን። እዚ ሎሚ ዝጸቕጠና፣ እዚ ሎሚ ብምልኣት ንጎይታ ከይነኽብር ዝበኣሰና፣ ዝዋግኣና፣ ዒዕ ዘብለና፣ ሽዑ ግና ነበረ ክኸውን እዩ። ልክዕ ከምቲ ኣበር ዘይብሉ፣ ነቐፋ ዘይብሉ፣ ኣብ በደል ዘይተረኽበ፣ ኣብ ዓመፅ ዘይተረኽበ ስጋ ክርስቶስ፣ ልክዕ ነቲ ክቡር ስግኡ ምእንቲ ክመስል እዩ ዝብለና ዘሎ። እግዚኣብሔር ይመስገን። እንታይ ዝበለ ኣካል እዩ ዝጽበየና ዘሎ? እንታይ ዝበለ ሰማያዊ ኣካል እዩ ዝጽበየና ዘሎ? ስለዚ ናህና ፍጻሜ ንሱ እዩ። ትንሳኤ ኣብኡ ክድምደም እዩ። ኣምላኽ ይመስገን። ጎይታ ክመጽእ ከሎ፣ ብምልኣት እዚ ሕጂ መንፈስ ቅዱስ ኣባና ሓዲሩ ጀሚርዎ ዘሎ ለውጢ ኣብኡ ክዛዘም እዩ። ኣብኡ ክዛዘም እዩ። ሕጂ ንምዝራቡ ንምትንታኑ ልዕሊ እምሮ እዩ። እግዚኣብሔር ይመስገን፣ ልዕሊ እምሮ እዩ። ጎይታ ግን እቲ ቃሉ ዘተስፈወና ክገብሮ እዩ። ደቂ ትንሳኤ ኢና፣ ውሉድ ትንሳኤ ኢና። መንፈስ ትንሳኤ ከዓ ኣብ ህይወትና ሓይሊ ይገብር ኣሎ። ህይወትና ናይ ምልዋጥ፣ ናይ ምቕዳስ፣ ንክርስቶስ ናይ ምምሳል መስርሕ ብቐጻልነት ይገብር ኣሎ። ሕራይ ዝበልናዮ መጠን፣ ዝተገዛእናዮ መጠን፣ ዝተኣዘዝናዮ መጠን ቀጽል እዩ ማለት እዩ። ክብሪ ንስሙ። እዚ ሓፈሻዊ ብዛዕባ ትንሳኤ እንብሎ ኮይኑ፣ ሎሚ ግን ብፍላይ ግን ናብ ምንታይ ከተኩር እየ? ከምታ ቀዲመ ዝበልኩኹም፣ ትኹረት ጎይታና ኢየሱስ ድሕሪ ትንሳኤ፣ ጎይታና ኢየሱስ ክርስቶስ ምስ ተንስኤ እንታይ እዩ ገይሩ ዝብል ነገር ኢና ክንርኢ። ካብኡ ከዓ እንታይ ንምሃር? እዚታት ክንርኢ ኢና። ገለ ገለ ጎይታ ዝገበሮ ርክባት፣ ርክባት እቲ ከዓ ንምንታይ ገይርዎ? ካብኡ ኸ እንታይ ንምሃር? እዚ ክንርኢ ኢና። ኣብ ወንጌል ዮሃንስ መጀመርያ ማለት እዩ። ወንጌል ዮሃንስ ምዕራፍ 20 ንመጀመርታ ምስ ተንስአ ዝረኸባ እንተልዩ ማርያም መግደላዊት እያ። ፍቕዲ 1ን 2ን ከንብብ እየ እሞ ድሕሪ ቀስ እናበልና ክንርእየ ኢና። ከምዚ ይበል፣ በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ ኣንጊሃ ናብቲ መቓብር መጸት። ነቲ እምኒ ኸኣ ካብ ኣፍ መቓብር ተፈንቂሉ ረኣየቶ። ስለዚ ንሳ ጎያ ናብ ስምዖን ጴጥሮስን ናብቲ የሱስ ዘፍቅሮ ካልእ ወደ መዝሙርን መጺኣ፣ ንጎይታና ካብ መቓብር ወሲዶምዎ፣ ኣበይ ከም ዘንበርዎ ኣይፈልጥን በለቶም። ድሕሪኡ ጴጥሮስን ዮሃንስን ከኣ ጎዮም ናብቲ መቓብር ከም ዝመጹ፣ ከምቲ ንሳ ዝበለቶ ከኣ ኣብቲ መቓብር ኣትዮም መጋንዙ ኣሎ፣ ንሱ ግን የለን። ስለዚ እዚ ጻርዮም ንሳቶም ከም ዝተመልሱ ንርኢ። ማርያም መግደላዊት፣ ኩላህና ከም ንፈልጦ ሸውዓተ ጋንንቲ ዝወጸላ፣ ካብ ዘስካሕክሕ ህይወት ጎይታ ዘውጽኣ፣ ካብቲ ጎይታ ዝገበረላ ዓብዪ ምሕረት፣ ዓብዪ ምድሓን፣ ዓብዪ ምንጋፍ ዝተላዕለ ኸኣ ኣብ ኩሉ ምንቅስቃሱ እምንቲ ኮይና ትስዕቦ ዝነበረት ደቀ መዝሙር እያ ነይራ። ክሳዕ መወዳእታ ዝሰዓበቶ ደቀ መዝሙር እያ ነይራ ማርያም። ነዚ ዝሞተ ጎይታ ክትደሊ፣ ንሳ ሬስኡ ክትደሊ፣ ነቲ ህያው ዝኾነ ጎይታ ኢየሱስ ዝረኸበት ሰበይቲ እያ ነይራ። ክቱር ፍቕሪ ነይርዋ ንጎይታ። ብሉጽ ፍቕሪ እዩ ነይርዋ ንጎይታ። ኩሎም እቶም ሰብኡት ደቀ መዛሙርቲ ኣብ ገዛ ተሓቢኦም ከለዉ፣ ንሳ ግና ኣብ ገዛ ተሓቢኦም ከለዉ፣ ንሳ ግና እግዚኣብሔር ዝተመስገነ ይኹን፣ ኣንጊሃ ጸልማት ከሎ ይብል። ኣንጊሃ ጸልማት ከሎ ሰበይቲ። ኣብ ካልእ ወንጌላት ዝተፈላለየ ነገር ኣሎ። ኣነ ግን እዛ ወንጌል ዮሃንስ ምዕራፍ 20 ክንወስድ እየ ደልየ ዘለኹ። ድሕሪኡ ነቶም ክልተ ሃዋርያት ወይ ነቶም ክልተ ደቀ መዛሙርቲ ምስ ነገረቶም፣ ንሳ ኸኣ መሊሳ እያ መጺኣ። እሶም ርእዮም ተመሊሶም፣ እሳ ግን እንደገና ናብቲ መቓብር እያ ተመሊሳ። ካብ ፍቕዲ 11 እንተርኢና፣ ፍቕዲ 10 መወዳእታ እቶም ደቀ መዛሙርቲ ናብ ቤቶም ተመልሱ ኢሉ ይውድእ። ፍቕዲ 11 ግን ማርያም ግና ኣብቲ ኣፍ መቓብር ደው ኢላ ትበኪ ነበረት ይብለና። እናበኸየት ከኣ ናብቲ መቓብር ድንን ኢላ ኣብ ስጋ ኢየሱስ ዝነበሮ ጻዕዳ ክዳውንቲ እተኸድኑ ክልተ መልኣኽ፣ ሓደ ብትርኣስ፣ ሓደ ኸኣ ብትርጋጽ ረኣየት ይብለና። ክልተ መላእኽቲ ብርእስን ብእግርን ጻዕዳ ክዳውንቲ እተኸደኑ ርእያ። ቅድም ዝረኣየቶ ጥራዩ ምዃኑ ሕጂ እውን መሊሳ ክትርኢ ከላ፣ ግን ሕጂ እቶም ቅድሚኣ ዝመጹ ዓበይቲ ሃዋርያት ዘይረኣይዎ ራእይ ርእያ። ምናልባት ኣብ ህይወት ዘመና ንመጀመርያ ግዜ መላእኽቲ ርእያ ክትከውን ትኽእል እያ። ንመጀመርያ ግዜ ድምፂ መላእኽቲ ሰሚዓ ክትከውን ትኽእል እያ። ቅድሚኣ ዝነበሩ ሃዋርያት ዘይረኣይዎን ዘይሰምዕዎን ርእያ ሰሚዓ። ከምዚ ኢሎማ፣ "ኣቲ ሰበይቲ ስለምንታይ ትበኽዪ ኣለኺ?" ኢሎማ። "ስለምንታይ ትበኽዪ ኣለኺ?" መልሳ እንታይ እዩ ነይሩ? "ንጎይታይ ወሲዶሞ፣ ንጎይታይ ወሲዶሞ፣ ንጎይታይ ወሲዶሞ።" በቲ ትርእዮ ራእይ፣ በቶም ዝዛረብዋ መላእኽቲ ኣይተገረመትን፣ ኣይተመሰጠትን፣ ኣይተደነቐትን። ካብቲ ውሽጣዊ ንክርስቶስ ናይ ምርካብ ወይ እውን ንጎይታኣ ናይ ምርካብ ዝነበራ ናፍቖት በቲ ዝረኣየቶ ራእይ ኣይዘንበለትን። ንሶም ፊት ንፊት ኮይኖም የዛርብዋ፣ ንሳ ግን ንመላእኽቲ ኣይኮነትን ደልያ። እቲ ንሳ ትደልዮ ካብ መላእኽቲ ይበልጽ። እቲ ንሳ ትደልዮ የሱስ ናዝሬታዊ እዩ ነይሩ። ዘገርም ነገር እዩ። ንሳ ሬሳ ትደሊ ግልጽ ተበለት፣ ግን ብድሕሪኣ ሰብኣይ ደው ኢሉ፣ "ኣቲ ሰበይቲ እንታይ የብክየኪ ኣሎ? ንመን ከ ትደልዪ ኣለኺ?" ዝብል ድምፂ ሰሚዓ። ሕጂ እውን ንሳ ሬሳ ኢየሱስ እያ ትደሊ ዘላ። ኣታኽልቲ መሲልዋ፣ "ጎይታይ፣ ንስኻ ወሲድካዮ ወይ ንስኻ ኣልዒልካዮ እንተኾይንካ ኣነ ክወስዶ ሃበኒ" ክትብሎ ከላ ንርኢ። እንታይ ዝበለ ናፍቖት እዩ ነይርዋ ብዛዕባ ጎይታ። ሕራይ ኣብዚ ኣሎ እንክውሰድዮ እንተዝብላሲ እንታይ ክትገብሩ እያ? ሕጅስ ሬሳ ተሰኪማስ ናበይ ከ ክትከይድ እያ? ነቲ ህያው ዘይኮነስ ነቲ ሬሳ እውን ክሳዕ ክንደይ ፍቕሪ፣ ክሳዕ ክንደይ ጎይታይ እናበለት እያ ትጽውዕን፣ ጎይታይ ወሲዶምለይ እያ ትብል ነይራ። ይገርመና፣ ኣነ ብዙሕ ግዜ እዚ ክፍሊ እዚ ከንብብ ውሽጠይ ከም ገለ ይስምዓኒ። ማርያም መግደላዊት ኣብነታዊት እያ፣ ኣብነታዊት እያ። ጎይታ ኢየሱስ ከኣ ነዛ ብውሽጣ ካብ ልባ ኣንጊሃ ኣንቂዳ ትደልዮ ዝነበረት፣ እሞ ኸኣ ልባ ተሰይሩ ኣብ ብኽያት ዝነበረት ክእብዳ መጺኡ ጎይታ ኢየሱስ በዓል። መላእኽቲ ርኢኹላ፣ ብመላእኽቲ ዓገበትን፣ ብመላእኽቲ ተደበሰትን። ትደልዮ ሓደ ነገር ጥራይ እዩ ነይሩ፣ ንሱ ኸኣ ንየሱስ ጥራይ። ስለዚ ጎይታ ርእሱ ገሊጹላ፣ "ማርያም" ኢልዋ። ድምፁ ለልያቶ፣ ክብሪ ንስሙ ይኹን። ድምፁ ለልያቶ፣ "ረቡኒ" ኢላቶ። መምህረይ፣ ብዙሕ ተማሂረ ካብኡ። ህይወታ ብኡ ትራንስፎርምድ ኮይኑ፣ ዓለም ንዒቓ ንኡ ጥራይ ክትስዕብ ገይርዋ እዩ ናቱ ትምህርቲ። ስለዚ "ረቡኒ" ኢላቶ። ነቲ ትደልዮ ረኺባቶ። ቀደም ከምዚ ረኺበዮ ትብል መዝሙር ነይራ። ብናታ ኣምሲሎም ዝዘመርዋ መስለኒ። "ረኺበዮ ጎይታ፣ ረኺበዮ፣ ረኺበዮ ጎይታ፣ ረኺበዮ፣ ረኺበዮ ጎይታ፣ ረኺበዮ።" ዘማሪ ኮንኩን ኣይተሓዙለይ፣ ግን፣ ቀደም እንዳ ማርያም ክንመላለስ ከለና ቅድሚ 30 ዓመት፣ ዝክራ እዛ መዝሙር፣ "ረኺበዮ ጎይታ፣ ክብሪ ንስሙ፣ ዝርከብ ጎይታ እዩ፣ ዝርከብ ጎይታ እዩ። ነቶም ምሻሎ ብምሉእ ልቦም ዝደልይዎ ሲ ይርከብ እዩ ጎይታ። እቲ ዝኸበረ፣ እቲ ዝዓበየ ክነሱ ግን ከም በዓል ማርያም መግደላዊት ዝበላ ተራ ዝመስላ ሰባት ብአአን ተደልዩ ይርከብ። ሎሚ እንታይ የብክየካ ኣሎ? እንታይ የብክየክ ኣሎ? ንማርያም ዘብከያ ብጸልማት ዘተስኣ ሓደ ነገር ጥራይ እዩ። የሱስ ጥራይ እዩ። ናይ ሓዳር ጉዳይ ኣይነበረን፣ ናይ ውላድ ጉዳይ ኣይነበረን፣ ናይ መነባብሮ ጉዳይ ኣይነበረን፣ ናይ ካልእ ጉዳይ ኣይነበረን። ሓደ ጉዳይ እዩ ነይርዎ፣ ንሱ ኸኣ የሱስ። ሎሚ እንታይ ትደሊ ኣለኻ? ሎሚ እንታይ የብክየክ ኣሎ? ካልእ ኩሉ ግዝያዊ እዩ። ካልእ ኩሉ ሓላፊ እዩ። ማርያም ግና ብሉጽ ነገር እያ ቀዲማ ነይራ። እና ኸዓ ሽማ፣ እና ኸዓ ተግባራ ንመዘከርታ ነሽሓት ወለዶታት ይመሓላለፍ። ኣብቲ ቅዱስ ጽሑፍ ከኣ ሰፊሩ ኣሎ። እቲ ናታ ነገር ናይ ብሓቂ ፍቓዱ ትደሊ እንተኾይንኪ፣ ናይ ብሓቂ ፍቓዱ ትደሊ እንተኾይንካ፣ ናይ ብሓቂ ጽድቂ ትደሊ እንተኾይንካ፣ ናይ ብሓቂ እቲ ንሱ ዝደልዮ ትደሊ እንተኾይንካ፣ ጎይታ ክርከበልካ እዩ። ጎይታ ክቀባበለካ እዩ። ጎይታ ክምልሸልካ እዩ። ቃል ኣምላኽሲ ዝደለየ ይረክብ ይብል። ጎይታ የሱስ እምበኣር ነዛ ሰበይቲ እዚኣ ክርከበላ ከሎ፣ ናይታ ሽዑ ዝነበረት ዓለም ናይ ትንሳኤ ጎይታና የሱስ ክርስቶስ ቀዳመይቲ መበሰሪት ኮይና። እግዚኣብሔር ሰብ ከም ዝርኢ ኣይርእን እዩ። ሰብ ከም ዝርኢ ኣይርእን እዩ። ሎሚ ምናልባት ኣነ መን እየ ትብል ትኸውን። ከም ናይ ማርያም መግደላዊት ዝበለ ልቢ እንተልይኪ፣ ልቢ እንተልይካ፣ ንጎይታ ዝቐንእ፣ ጽድቂ ዝቐንእ፣ ምስፋሕ መንግስቱ ዝቐንእ ጎይታ ክረኻበካ እዩ። ንብዙሓት ከኣ ንበረኸት ናይ ትንሳኤ ምስክር ኮይንካ ክትለዓል ትኽእል ኢኻ። ክብሪ ንኣምላኽ ይኹን። ካልእ ጎይታና ኢየሱስ ክርስቶስ ድሕሪ ናይ ማርያም መግደላዊት፣ ድሕሪ ትንሳኤኡ ዝረኸቦም ሰባት እንተልዮም ኣብ ሉቃስ 24 ካብ 13 ክሳብ 35፣ ሉቃስ 24፣ ንስኻትኩም ከተንብብዎ ትኽእሉ ኢኹም ኣብ ገዛ፣ ካብ 13 ክሳብ 35፣ ንናይ ኤማሁስ መንገደኛታት። ኤማሁስ ክበሃል ከሎ ኩላህና እቲ ሓሳብ ርድኣና እዩ። ካብ ፍቕዲ 13 ጀሚሩ እንድዩ፣ እንሆ ኸዓ በታ መዓልቲ እቲኣ ክልተ ካበታቶም ካብ የሩሳሌም 60 ስታድዮስ ዝምርሓቓ ኤማሁስ ናብ ትበሃል ዓዲ ይኸዱ ነበሩ ይብለና። ክልተ ካበታቶም ክብል ከሎ ካብ መን? ካብቶም ደቀ መዛሙርቲ፣ ካብቶም ኣብ የሩሳሌም ዝነበሩ፣ ካብቶም ሰዓብቲ ጎይታ። ሕጂ እቲ ጸገም ናብ ኤማሁስ ምኻዶም ኣይኮነን። ዓዶም ክኸውን ይኽእል እዩ። ቤተሰቦም ዘለዎ ክኸውን ይኽእል እዩ። ናብኡ ምኻድ ኣይኮነን ጸገም። ግን እንታይ እናሓሰቡ፣ ብኸመይ ዝበለ ልቢ፣ እንታይ እናተዛረቡ ከዱ ነይሮም? ግን ጎይታ የሱስ፣ እቲ ሰማይን ምድርን ዝመልእ ጎይታ፣ ዕላሎም ሰሚዑ፣ ልቦም ርእዩ። ስለዚ ነዞም ልቦም ዝወረደ፣ ነዞም ካብ እምነት ዝጎደሉ፣ ነዞም እናጸምለዉ ዝኸዱ ዝነበሩ፣ ነዞም ተስፋ ዝቐበጹ ክልተ ደቀ መዛሙርቲ ኸዓ፣ ነዚኦም ከዓ ከልዕል ጎይታና ኢየሱስ ክርስቶስ ጽምብር ክብሎም ከሎ፣ ሕውስ ክብሎም ከሎ መገዲ ንርኢ። በየን መጺኡ ከይበሉ ንዕኡ ዝዓግቶ ነገር ስለ ዘየለ ሕውስ ኢሉ እንታይ ኢልዎም? ኣብ ፍቕዲ 17፣ ንሱ ድማ፣ "እዚ እናኸድኩምን እናጉሄኹምን ንሓድሕድኩም ትዛረብዎ ዘለኹም ዘረባስ እንታይ እዩ?" እናኸድኩም እናጉሄኹም፣ ዘገርም ነገር እዩ። ብዝኸዱ መጠን እናጓዩ፣ ብዝኸዱ መጠን እናወረዱ፣ ብዝኸዱ መጠን እናጸምለዉ፣ ብዝኸዱ መጠን እናተከዙ፣ ብዝኸዱ መጠን እናሓዘኑ፣ እቲ ሓደ ነቲ ሓደ ዘሕዝን፣ እቲ ሓደ ነቲ ሓደ ዝደቁስ። ሽዑ ጎይታ እትው ኢሉ፣ "እንታይ እዩ ንሓድሕድኩም እናኸድኩም እናጎየኹም ትኸዱ ዘለኹም?" ድሓር ንሳቶም እንታይ ኢሎሞ? ኣይለለይዎም። ተሰዊርዎም እንዲ ነይሩ ብዙሕ ነገር፣ ኣይለለይዎም። በይንኻ ዶ ጋሻ ኢኻ? ኣብዛ የሩሳሌም፣ ኣብ የሩሳሌም ዝኾነ ነገር ዘይትፈልጥ፣ ንኢየሱስ ነቲ ናዝሬታዊ ሰቒሎም ቀቲሎሞስ በይንኻ ዶ ጋሻ ኢኻ ኣብዛ ከተማ እዚኣ? የሱስ ናዝሬታዊ ብግብርን ብቓልን ከኣሊ ዝነበረ ነቢይ ኢሎሞ፣ ዝነበረ ነቢይ ኢሎሞ። ንሕና ግና እቲ ንእስራኤል ዘድሕን ንሱ ኢልና ተስፋ ንገብር ነይርና። ረኣይሞ፣ ዝነበረ ሕሉፍ እዩ። ተስፋ ንገብር ነይርና ንእስራኤል ከድሕን ኢልና፣ ሕሉፍ እዩ። ዘገርም ነገር ከ፣ ሎሚ ኣንስቲ ከይደን ነይረን፣ እቲ መቓብር ተኸፊቱ ጸኒሑ ኢለን፣ እንደገና እውን ካልኦት ደቀ መዛሙርቲ እውን ከይዶም ነይሮም። እቲ መቓብር ከምቲ ንሳተን ዝበልኦ ጥራዩ ጸኒሕዎም፣ ኣስተንኪሮምና፣ ኣስተንኪረናና ኢሎም። ምትንስኡ ሰሚዖም ከብቅዑ ኣይኣመኑን። ናይተን ኣንስቲ ኣመኑ፣ ናይቶም ደቀ መዛሙርቲ ኣመኑ። እናጸምለዉ ይኸዱ ነይሮም። ሽዑ ጎይታና ኢየሱስ ክርስቶስ እንታይ ኢልዎ? ኣብ ፍቕዲ 25 እንተርኢና፣ ንሱ ድማ፣ ኣቱም ነቢያት ብተዛረብዎ ኩሉ ንምእማን ልቦም ዝደንጎየ ዓያሱ፣ ክርስቶስ ዝሓሳረ መከራ እዚ ክጸግብ እሞ ናብ ክብረቱ ክኣቱ ናይ ግድን ደይኮነን በሎም። ክብሪ ንስሙ ይኹን። ናይ ግድን ደይኮነን። ነቢያት እተዛረብዎ ንምእማን ልቦም ዝደንጎየ ዓያሱ፣ ጽሑፍ ደይኮነን ዝፍጸም ዘሎ። ጽሑፍ ክፍጸም ከሎ ንኣምላኽ ክብሪ ምሃብ፣ ጽሑፍ ክፍጸም ከሎ፣ ተስፋ ክፍጸም ከሎ፣ ቃል ኣምላኽ ሓቂ እዩ፣ ርግጽ እዩ ኢልካ ነቲ ጎይታ ዝምህሮም ዝነበረ፣ ነቲ ጎይታ ብዛዕባ ርእሱ እውን ዝዛረቦም ዝነበረ ትንቢት ጥራይ ዘይኮነስ፣ ብህይወት ከሎ ኣቐዲሙ ጎይታና ኢየሱስ ክርስቶስ እዚ ከም ዝመጽእ ዝዛረቦም ነግሮም ነይሩ እዩ። ተሰዊርዎም። ዘይግባእ ሓዘን፣ ዘይግባእ ምትካዝ ይትክዙ ነይሮም። ተስፋ ዝገበርናዮ በቃ ሞይቱ እዩ። ተስፋ ዝገበርዎ ኦሮማይ ኢሎም። ስለዚ ጎይታ ኢየሱስ ተስፋታት ቃሉ፣ ተስፋታት እናምፀ ክዛረቦም ከሎ፣ ዕሽነቶም ክገፍፍ ከሎ፣ ዘይምእማኖም ክገፍፍ ከሎ፣ በቲ ዝዛረቦ ቃል ውሽጦም ክነድድ ከሎ፣ ፈለኽለኽ ክብል ከሎ ውሽጦም ናብ ምስትውዓል ኣምፂእዎ። ክብሪ ንስሙ ይኹን። ናብ ምስትውዓል ኣምፂእዎ። ቅድም ንማርያም ትበኽይሉ ዘለኺ ምኽንያት እኮ ህያው እዩ። ንስኺ ንዝሞተ ትደልዪ ኣለኺ፣ ንሱ ህያው እዩ። እናሃለኹ ኣነ እዩ። ትበኪ ዝነበረ ናብ ሓጎስ፣ ትበኪ ዝነበረ ናብ ሰሓቕ ቀይርዎ ታሪኽ። ኣብዚ ከ ደኒኖም እናተከዙ፣ እናሓዘኑ፣ እናጸምለዉ ዝኸዱ ዝነበሩ ብቓሉ ገይሩ ከተስኦም ከሎ ንርኢ። ኢየሱስ ክርስቶስ እቲ ሞይቱ ኢልኩም ዝቐበጽኩሞ ህያው ኮይኑ ኢሉ ከንቅሖም ከሎ ንርኢ። በቃ ተሲኦም። ቃል ጎይታ የተስእ። ተስፋ ጎይታ የተስእ። ሞይቱ ይተረፈ ተሲኡ እዩ ጎይታ። ቀደም መዝሙር ነይራ፣ ከምዚ ትብል፣ የሱስና ተንሲኡ፣ ብስራቱ ኺዱ ንገሩ። እወ፣ የሱስና ተንሲኡ፣ ብስራቱ ኺዱ ንገሩ። ኣምላኽናስ ተዓዊቱልና እዩ፣ ንሕና እውን ክንዕወት ኢና ትብል መዝሙር ነይራ። ናይ ቀደም። ክብሪ ንስሙ ይኹን፣ የሱስ ተንሲኡ። ስለዚ ነዞም ክልተ ናብ ኤማሁስ ገጾም ብእምነትን ብኣካልን ወይ ብግብርን ዝወርዱ ዝነበሩ ሰባት ከተስኦም ከሎ ንርኢ። ኣብ መንጎ ዘመናት ኢየሱስ ክርስቶስ እዚ ዝተንስአ ጎይታ ንብዙሓት ናብ ኤማሁስ ገጾም ዘንቆልቁሉ፣ ናብ ኤማሁስ ገጾም ተስፋኦም ደርብዮም ዝወርዱ ናይ ምምላስ፣ ናይ ምትንሳእ ባህሪ ኣለዎ። መብዝሕትና እውን ጎይታ ስለ ዝመለሰና፣ ጎይታ ስለ ዘተስኣና፣ ጎይታ ህያዋን ስለ ዝገበረና፣ መሊሱ ብቓሉ ተስፋና ስለ ዝሓደሰ፣ እምነትና ስለ ዝሓደሰ ኣለና። ክብሪ ንስሙ ይኹን። ብሓቂ ምስ ተረድኡ እዞም ናይ ኤማሁስ ደቀ መዛሙርቲ፣ እዚ ብስራት እዚ ሒዝና ትም ኣይንብልን ኢና፣ ኣብ ኤማሁስ ኣይንሓድርን ኢና፣ ክንከይድ ኣለና ናብ ኣሕዋትና ኢሎም። በታ ምሸት እቲኣ የሱስ ተንሲኡ፣ ንሕና እውን ረኺብናዮ ኢና። ክብሪ ንስሙ ይኹን። ከምዚ ገይሩ ኣልዒልዎም፣ ኣተሲእዎም። ተሲኦም ከኣ ናይ ትንሳኤኡ ብስራት ነገርቲ ኮይኖም፣ ናይ ትንሳኤኡ መሰኻኽር ኮይኖም። ክብሪ ንስሙ ይኹን። ሎሚ ካብ መንጎና፣ ሎሚ ተስፋና ዝሞተ ዝመሰለና፣ ኦሮማይ ኢልና፣ ብህይወት ተስፋ ዝቐበጽና ዘለና? ብርእስና ተስፋ ክንቆርጽ ንኽእል ኢና። ብርእስና ተስፋ ክንቀብጽ ንኽእል ኢና። ድኻምና ዓብሊሉ ምንም መዋጽኦ ዘይብሉ ክመስለና ይኽእል እዩ። ኩሉ ሳዕ ኣብ የሱስ ክርስቶስ ግን ተስፋ ኣይቁረጽን እዩ። ኣብ ዝሃለኻ ሃሉ፣ ኣብ ዝሃለኻ ሃልዊ፣ ሞይቲ ትብሎ ናትካ ነገር፣ ሞይቲ ትብልዮ ናትኪ ነገር፣ የሱስ ክርስቶስ ንዝሞተ ህያው ይገብር። የሱስ ክርስቶስ ከተስኣኪ፣ የሱስ ክርስቶስ ከተስኣካ፣ ናብ ስፍራኻ፣ ናብቲ ንሱ ዝጸውዓካ ቦታ፣ ናብቲ ንሱ ዝጸውዓኪ፣ ናብቲ ንሱ ዘተስፈወኪ ቦታ ክመልሰኪ፣ ከተስኣኪ ይከኣል እዩ። ኣብ የሱስ ጠምቲ። ኣዒንትኽን ልብኽን ኣብ የሱስ ትኸላ፣ ኣብ የሱስ ትኸላ። ብየሱስ ተስፋ ኣይቁረጽን። ንሱ ኸኣ ንህዝቡ ይሓድግ፣ ንርስቱ ኸኣ ኣይጥንጥንን። ክብሪ ንስሙ ይኹን። ቀጺልና እንርእዮ፣ ኣምላኽ ዝተመስገነ ይኹን። ቀጺልና ንርእዮ ኣብ ዮሃንስ ምዕራፍ 20 ፍቕዲ 19 ክሳብ 23 ከንብብ እየ። ሳልሳይ ጎይታና ኢየሱስ ክርስቶስ ዝገበሮ ኢና ንርኢ። ጎይታና ኢየሱስ ክርስቶስ ምስ ተንስአ ቢዚ ነይሩ። በቃ ክብሪ ንስሙ ይኹን። እቲ ቢዚ ዝኾነሉ ኸ ንደቀ መዛሙርቱ ክመልስ፣ ንደቀ መዛሙርቱ ከተስእ፣ ንደቀ መዛሙርቱ ከጸናንዕ። ኢየሱስ ክርስቶስ ትማልን ሎምን ንዘለኣለም ንሱ እዩ፣ ኣይተለወጠን። እዚ ባህሪ እዚ እውን ህያው እዩ። ክብሪ ንስሙ ይኹን። ካብ ፍቕዲ 20 ጀሚረ ከንብብ እየ፣ ከምዚ ይብል። በታ ቀዳመይቲ መዓልቲ ሰሙን ምድሪ ምስ መሰየ፣ እቶም ደቀ መዛሙርቲ ነቶም ኣይሁድ ስለ ዝፈርህዎም፣ መዓጹ ተሸጊሩ ነበረ እሞ፣ የሱስ ኣብታ ተኣኪቦምላ ዘለዉ መጺኡ ኣብ ማእከሎም ደው ኢሉ፣ "ሰላም ንዓኻትኩም ይኹን" በሎም። እዚ ምስ በሎም ከኣ ኣእዳዉን ጎድኑን ኣርኣዮም። እቶም ደቀ መዛሙርቲ እውን ንጎይታ ምስ ረኣይዎ ተሓጎሱ። ሽዑ የሱስ ከም ብሓድሽ፣ "ሰላም ንዓኻትኩም ይኹን። ከምቲ ኣቦ ንዓይ ዝለኣኸኒ፣ ኣነ እውን ከምኡ እልእከኩም ኣለኹ" በሎም። እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ። ሓጢኣቶም ንዝሓደግኩምሎም ይሕደገሎም፣ ንዝሓዝኩምሎም ከኣ ይተሓዘሎም እዩ በሎም። ሃሌሉያ! እግዚኣብሔር ዝተመስገነ ይኹን። ብጣዕሚ ደስ ዘብል እዩ። ክብሪ ነቲ ብሩኽ ጎይታና ይኹን። እግዚኣብሔር ይመስገን። ኣብዚ ሳልሳይ ግዜ ኸኣ እንታይ ኢና ንርኢ ዘለና? ጎይታና ኢየሱስ ክርስቶስ ኣብ ዕጹው ማዕጾ፣ እታ ቃል ከም ትብለና፣ ንኣይሁድ ስለ ዝፈርሑ ማዕጾ ተሸጒሩ ነበረ። በቃ ተሸጒሩ ነበረ። ክንደይ ሰብኡት ኣብ ውሽጢ ኣለዉ፣ ግን ብፍርሒ ተኣሲሮም ነይሮም። ንጎይታ ነቲ ሰናይ ካብ ቀተሉ ንኣና እውን ኣይንሕፉናን እዮም ካብ ዝብል ማለት እዩ። ኢየሱስ ክርስቶስ እቲ ዝተንስአ ጎይታ ኣብ ዕጹው ማዕጾ ሰባት ዝገበርዎ መኸላእታ፣ ሰባት ዝገበርዎ ሓጹር፣ ሰባት ዝዓጸውዎ ማዕጾ ንዕኡ ይዓግቶ። ንዕኡ ኣይክልክሎን። ከም ዝፈርሑ፣ ብፍርሒ ተኣሲሮም ከም ዘለዉ ርእይዎም፣ ኣብ ዘለዎ ኮይኑ ርእይዎም። ንዕኡ ዝኽወሎ ነገር የለን። ኩሉ ነገር ኣብ ቅድሚኡ ጋህ ዝበለን ቅሉዕን። ስለዚ ኣብታ ዘለውዋ ኩነታት ኣትዩ እቲ ዘድልዮም ቀንዲ ነገር ክዛረብ ከሎ ንርኢ። እንታይ ኢሉ? "ሰላም ንዓኻትኩም ይኹን" ኢልዎም። ጽንሕ ኢሉ እውን ከም ብሓድሽ ትሕት ኢሉ ፍቕዲ 21 እውን "ሰላም ንዓኻትኩም ይኹን" ክብሎም ከሎ ንርኢ። እዚ ተራ ዘረባ ኣይኮነን። ኣብቲ ናይ ጎይታ ዘረባ ኣብኡ ሰላም ኣሎ። ሰላም ጸይሩ እዩ ናብ ልቦም ዝኸይድ። ሰላም ጸይሩ እዩ ናብኦም ዝኣቱ። "ሰላም ንዓኻትኩም ይኹን" ኢልዎም። ሰላም ንዓኻትኩም ይኹን። ኣብቲ ቤት ዝነበረ ሃዋህው ተቐይሩ። ኣብቲ ቤት ዝነበረ ሃዋህው ተቐይሩ። ተሓጎሱ ብለና፣ ክብሪ ንስሙ ይኹን። ተሓጎሱ። ፍርሒ ተቐንጢጡ ሓጎስ ኮይኑ። ብኽያት ዝነበረ ናብ ሰሓቕ ይቕየር። ፍርሓት ዝነበረ ናብ ትብዓት ይቕየር። ጓሂ ዝነበረ ናብ ሓጎስ ይቕየር። እንታይ ጨንቆ ነዚ ጎይታ እዚ? እንታይ ጨንቆ? እቲ ዝገርመኒ ኸኣ ኣብዚ ክፍሊ እዚ እዞም ኩሎም ደቀ መዛሙርቲ ኣብዚ ዘለዉ፣ ጴጥሮስ ወሲድካ ማለት እዩ፣ ቀንዲ ኩሎም ክሒዶሞ እዮም። ኣብታ ፈታኒት ሰዓት ገዲፎሞ ሃዲሞም። ጎይታና ኢየሱስ ክርስቶስ ገዲፎሞ ሃዲሞም። በይኑ ተሪፉ እዩ። ጎይታ ኣብዚ ክወቕሶምን ክኸሶምን ኣይንርእን። እኳ ደኣ ኣብ ዓለም ካብ ዘለዉ ምርኡያት፣ ኣብ ዓለም ካብ ዘለዉ ሓያላት፣ ኣብ ፈሪሳውያን ካብ ዘለዉ ፈላጣት፣ በዞም ድኹማት ክእመን፣ በዞም ፈራሓት ክእመን ከሎ ንርኢ። ሕጂ ኢልዎ፣ ነቶም ትፈርሕዎም ወንጌል ሒዝኩም ክትወጹ ኢኹም። ነቶም ትፈርሕዎም ብደገ ዘፍርሑኹም ንኦም እዚ ብስራት እዚ ሒዝኩም ክትበጽሕዎም መንግስቲ ኣምላኽ ንምስፋሕ ሸይመኩም ኣለኹ። ንፈራሓት ዝሸይም፣ ተዓጽዮም ንዝነበሩ ዝሸይም ጎይታ፣ ብድኹማት ዝእመን ጎይታ። ዝገርም እዩ። ኣሰራርሓ እግዚኣብሔር ከም ሰብ ኣይኮነን። ሚዛን ሰብ የብሉን ንሱ። ከምቲ ኣቦ ንዓይ ዝለኣኸኒ፣ ኣነ ኸኣ ንዓኹም እልእከኩም ኣለኹ። ረኣይዎ እሞ እቲ ደረጃ፣ ከምቲ ኣቦ ንዓይ ዝለኣኸኒ፣ ንዓኻትኩም ከኣ ልክዕ ከምኡ እልእከኩም ኣለኹ። እቲ ኣነ ዝጀመርክዎ ወንጌል፣ እቲ ኣነ ዝኸፈልክዎ ዋጋ፣ ንስኻትኩም ከኣ ክትምልኡ ኢኹም። ብቑዓት ገይሩ ቆጺርዎም ነዞም ድኹማት። ነዚ ዘኽእል ክልእከካ ከሎ ጸጋ ከኣ ክህበካ እዩ። ክልእከካ ከሎ ተልእኾኻ ትፍጽመሉ ሓይሊ ከኣ ክህበካ እዩ። መንፈስ ቅዱስ ኡፍ በለሎም እሞ ተቐበሉ ይብለና። ክብሪ ንስሙ ይኹን። ንድኹም ሓያል፣ ንስኑፍ ከኣ ብርትዐ ዝውስኽ። ካብ ግብሪ ሃዋርያት ምዕራፍ 2 ጀሚርና፣ እዞም ኣብዚ ፈሪሖም፣ ተዓጽዮም፣ ተሸቑሪሮም ዝነበሩ ጀጋኑ ኮይኖም፣ ኣብ ኣደባባይ፣ ኣብ ዝበረኸ ቦታ ወጺኦም፣ የሱስ ክርስቶስ ጎይታ እዩ። ብኡ ክንድሕን ዝግባእ ካልእ ስም ንሰብ ኣብ ትሕቲ ሰማይ ኣይተዋህበን። በቃ፣ ምድሓን ብዘይ ብኡ ብኻልእ ከቶ የለን ኢሎም ክእውጁ ጀሚሮም። መንፈስ ቅዱስ ንፈራሕ ተባዕ፣ ንፈራሕ ጅግና ይገብር። ክብሪ ንስሙ ይኹን። ስለዚ ሎሚ ኣብ ዝተዓጽወ ገዛ ዘለኻ፣ ሎሚ ኣብ ዝተዓጽወ ገዛ ዘለኺ፣ ሎሚ ብፍርሒ ተኣሲርካ ዘለኻ፣ ኣብ ዝኾነ ክፋል ናይ ዓለም፣ ኣማኒ ኹን ዘይኣማኒ፣ የሱስ ክርስቶስ እቲ ዘለኻዮ ኩነታት ይፈልጥ እዩ። የሱስ ክርስቶስ ኣብታ ዘለኻያ ኩነታት ኣትዩ፣ "ሰላም ንዓኻ፣ ሰላም ንዓኺ" ክብለካ፣ ካብቲ ዘለኻዮ ፍርሒ ኣውጺኡ ዝኸበረ ነገር ክሸመካ ይከኣል እዩ። ኣብ ኣምላኽ ኣድልዎ የለን። ሰብኣይ ይብል፣ ሰበይቲ ይብል፣ ባርያ ይብል፣ ጭዋ ይብል፣ ኣይሁዳዊ ይብል፣ ጽርኣዊ ይብል። ልቢ ዝርኢ፣ ልቢ ዝርኢ፣ ውሽጢ ዝርኢ። ኣማኒ ዲኻ? ብኣኻ ተስፋ ኣይቀብጽን እዩ ጎይታ። ስለምንታይ? ብጸጉኡ እዩ ዝእመን፣ ብመንፈሱ እዩ ዝእመን፣ ብሓይሉ እዩ ዝእመን። ጥራይ ኣብታ ዘለኻያ ኮይንካ፣ ኣብ ስንጭሮ ኮይንካ፣ ልብኻ ናብኡ ቅንዕ። ከመይ ከም ዘትስኣካ እሱ ይፈልጥ። ከመይ ከም ዘትስኣኪ እሱ ይፈልጥ። ኣለዎ መገዲ እሱ። ስለዚ ብዝተፈላለየ፣ በዚ ሕጂ ዘሎ ሕማም ድዩ፣ ብዝተፈላለየ ክፉእ ብምፍራሕ ወይ እውን ኣብ ዘፍርሕ ኩነታት ዘለኻ፣ ዘለኻዮ ይጠፍኦን እዩ፣ ዘለኻዮ ኩነታት ከኣ ይዓግቶን እዩ። ኣብታ ዘለኻያ፣ "ኢየሱስ ወዲ ህያው ኣምላኽ ርድኣኒ" በል፣ ኣይዕገትን እዩ ንሱ። መጺኡ ካብ ዘለኻዮ ኩነታት ከተስኣካ ይከኣል እዩ። መጺኡ ካብ ዘለኻዮ ኩነታት ከልዕለካ ይከኣል እዩ። ታሪኽካ ክልውጥ፣ ንሓዘንካ ብሓጎስ፣ ንፍርሓትካ ብትብዓት ክቕይር ክእለት ኣለዎ። ሰማይን ምድርን ዝመልእ ኣምላኽ እዩ። ምንም ማንም ሰብ ዝገበሮ ትረፍ ሰይጣን ዝገበሮ ንኡ ኣይዓግቶን። እቲ ዝተንስአ ጎይታ ኣብ ልዕሊ ኩሉ፣ ኣብ ሰማይ ኣብ ምድሪ በዓል ስልጣን እዩ። ክብሪ ንስሙ ይኹን። ስለዚ ነዞም ደቀ መዛሙርቲ ኸዓ ኣብ ዕጹው ማዕጾ ዝነበሩ ደቀ መዛሙርቲ ኸዓ ከተባብዖም ከሎ፣ ልቦም ክሕድስ ከሎ፣ ብትብዓት ክመልኦም ከሎ፣ ኣጆኹም ክብሎም ከሎ፣ ኣብቲ ዕጹው ገዛ መንፈስ ከኣ ክህቦም ከሎ ንርኢ። ጎይታ ክብሪ ንስሙ ይኹን። ኣብ መወዳእታ ንርእያ፣ ኩሉ ጎይታ ዝገበሮ ድሕሪ ትንሳኤኡ ኣይዝርዝርን እየ፣ ብግዜ ስለ ንሕጸር። ግዜ ስለ ንሕጸር ግን ንመወዳእታ ክብላ ዝደሊ ኣብ ዮሃንስ ምዕራፍ 20 ካብ 26 ጀሚርና እንተርኢና፣ ካብ 26 ከምዚ ይብል፣ ድሕሪ ሸሞንተ መዓልቲ ኸኣ እቶም ደቀ መዛሙርቲ ከም ብሓድሽ ኣብ ውሽጢ ነበሩ። ቶማስ እውን ምሳታቶም ነበረ። መዓጹ ተሸጊሩ ኸሎ የሱስ መጸ። ኣብ ማእከሎም ደው ኢሉ እውን ሰላም ንዓኻትኩም ይኹን በሎም። ደሓር ከኣ ንቶማስ፣ ኣጻብዕካ ናብዚ ምጽእ፣ ነእዳወይ እውን ርኤ፣ ኢድካ ኸኣ ናብዚ ምጽእ እሞ ናብ ጎነይ የእትዎ፣ ኣማኒ እምበር ዘይኣማኒ ኣይትኹን በሎ። ቶማስ መሊሱ፣ ጎይታይን ኣምላኸይን በሎ። የሱስ ከኣ፣ ሳላ ዝርኤኻኒ ኢኻ ዝኣመንካ፣ እቶም ከይረኣዩ ዝኣምኑ ብፁዓን እዮም በሎ። ኣምላኽ ዝተመስገነ ይኹን። ጎይታና ኢየሱስ ክርስቶስ ከኣ ነፍሲ ቶማስ ስለ ዘገደሰቶ፣ ህይወት ቶማስ ስለ ዘገደሰቶ፣ ቶማስ ማለት ማንታ ማለት እዩ። ማንታ ግን ወደ መዝሙር ስለ ዝኾነ፣ ካብቶም ጎይታ ዝጸውዖም ስለ ዝኾነ፣ ናቱ ዘይምእማንን ናቱ ምጥርጣርን ንምእላይ ጎይታና ኢየሱስ እንደገና ክመጽእ ከሎ፣ ቶማስ ንዓ ኢልዎ። ስለምንታይ? ኣቐዲሙ ቶማስ ምስ ደቀ መዛሙርቲ እተዛረቦ ነገር ክዛረብ ከሎ ጎይታ ሰሚዑ ነይሩ። ማንም ኣይነገሮን። እሱ ሰማይን ምድርን ዝመልእ እዩ። ኣብ ዕጹው ገዛ ኮይንካ ትዛረቦ ናይ እምነት ቃል ድዩ፣ ናይ ዘይምእማን ቃል ድዩ? ይሰምዕ እዩ። ኣብኡ በጺሑ እዩ ለካ። ጎይታ ስለ ዝሰምዐ እዩ መጺኡ ዘሎ። ቶማስ እንታይ ኢሉ ነይሩ? ኣብ ፍቕዲ 24 እንተርኢና፣ እቲ ዲዲሞስ ዝበሃል ቶማስ ሓደ ካብቶም 12 ግና የሱስ ክመጽእ ከሎ ምሰታቶም ኣይነበረን። እቶም ካልኦት ደቀ መዛሙርቲ ኸኣ ንጎይታ ርኢናዮ በልዎ። ንሱ ግና ኣሰር እቲ ሽንካር ኣብ ኢዱ እንተዘይረኤኹ፣ ኣጻብዐይ ድማ ኣብቲ እተሸንከሮ እንተዘየእተኹ፣ ኣብ ጎድኑ እውን ኢደይ እንተዘየእተኹስ ኣይኣምንን እየ በሎም። እዚ ኩሉ ዘረባ ለካ ዓሪጉ ናብ እዝኒ ኢየሱስ። እዚ ኩሉ ዘረባ ንሱ ንደቀ መዛሙርቱ ዘመሓላልፎ ዝነበረ ለካ ናብ ሰማይ ገጹ እውን፣ ናብቲ ኢየሱስ ዘለዎ ገጹ እውን ይስማዕ ነይሩ ማለት እዩ። ይስማዕ እዩ ለካ። ንዛረቦ ናይ ዘይምእማን ነገር ይስማዕ እዩ። ሕጂ እቲ ምስምዑ ጥራይ ኣይኮነን። ጎይታና ኢየሱስ ግን ነዚ ኣሉታዊ ዝኾነ ነገር ከዕሪ ምስ ተንስአ፣ ናብ ቶማስ ክመጽእ ከሎ፣ ድሓር ቶማስ ጎይታይን ኣምላኸይን ኢሉ ኢዱ ክህብ ከሎ፣ ጎይታ ኸኣ መወዳእታ ዝበላ እንታይ እያ? ኣማኒ እምበር ዘይኣማኒ ኣይትኹን ክብል ከሎ ንርኢ። ኣማኒ እምበር ዘይኣማኒ ኣይትኹን። እቶም ከይረኣዩ ዝኣምኑ ብፁዓን እዮም። ነቶም ንቓለይ ጥራይ ሰሚዖም፣ ተስፋታተይ ጥራይ ሰሚዖም ከም ርግጽ ወሲዶም ዝኣምኑ ንሳቶም ብፁዓን እዮም። ኣምላኽ ዝተመስገነ ይኹን። ኣብዘን ኣርባዕተ ዝረኣናየን ጎይታና ኢየሱስ ክርስቶስ ድሕሪ ትንሳኤኡ መጺኡ፣ ተገሊጹ ንደቀ መዛሙርቱ ካብቲ ዝነበርዎ ኩነታት ናብቲ ንሱ ዝደልዮ ከቕንዖም ከሎ ንርኢ። ብሓንቲ ነገር ግን ክወቕሶም ከሎ፣ ብፍላይ ንቶማስን ነቶም ናብ ኤማሁስ ገጾም ዝወርዱ ዝነበሩን ዝወቐሰላ ሓንቲ ነጥቢ እንታይ እያ? ዘይምእማኖም። ኣብ ቃል ኣምላኽ ብግሉጽ ተጻሒፉ ዘሎ ብዛዕባኡ ወይ እውን ብዛዕባኡ ዝተነግረ ተስፋ፣ ዝተነግረ ሓቂ ነገር ዘይምእማኖም ክወቕሶም ከሎ፣ ይውቀሶም ደኣ እምበር ኣይገደፎምን። ይውቀሶም ደኣ እምበር ከተስኦም ከሎ ንርኢ። ክብሪ ንስሙ ይኹን። ስለዚ ሎሚ እውን ኣበይ ኣለና ንሕና? ኣብ ከመይ ዝበለ ኩነታት ኣለና? ኣነ ኣጸቢቑ ዝርድኣንን ዝኣምኖን ነገር እንታይ እዩ? ጎይታ ኢየሱስ ዘለናዮ ኩነታት ኣይዓግቶን እዩ። ካብቲ ዘለናዮ ኩነታት ብቓሉ ከተስኣና ይከኣሎ እዩ። ምናልባት ሎሚ ራእይ፣ ምናልባት ሎሚ መላእኽቲ ተገሊጾም ገለ ክብሉና ከይንጽበ ንኽእል ኢና። ግን ልዕሊ ኩሉ ዝኸበረ ቃሉ እዩ። ጎይታ እውን ተገሊጹ ብቓሉ እዩ ተዛሪቡ። ተስፋታት እዩ ተዛሪቡ። ናብዚ ቃል እዚ ኣመልኪቱ። ሎሚ ናብ ቃሉ ንመለስ። ጎይታ ብዝደለዮ መገዲ ይዛረብ እዩ። ብዝርድኣና መገዲ ይዛረብ እዩ። ውሽጥና ክነደና ከሎ ነስተውዕል። ውሽጥና ክነደና ከሎ ንተኣዘዝ። ቃል ኣምላኽ ናብ ልብና ክመጽእ ከሎ፣ ቃል ኣምላኽ ክረትዓና ከሎ፣ ሕራይ ንበል። ጎይታ ክመልሰና ደልዩ፣ ጎይታ ከተንስኣና ደልዩ። ንበዓል ቶማስ ዘተንስአ ዝመለሰ ንዓኺ ንዓይ ክመልሰና ይከኣል እዩ። ምጥርጣርና ከወግድ፣ ካብቲ ዘለናዮ ኩነታት መንዚዑ ከውፅኣና ይከኣል እዩ። ቃሉ ተኣምር እዩ ዝሰርሕ። ቶማስ ካብታ ግዜ እቲኣ ጀሚሩ ንድሕሪት ኣይተመልሰን። ኣብ ህንዲ ከይዱ ሰማእቲ ከም ዝኾነ፣ ኣብ ህንዲ ወንጌል እናሰበኸ ሰማእቲ ከም ዝኾነ ታሪኽ ቤተ ክርስቲያን ይነግረና። ፍርሃትካ ወጊዱ፣ ምጥርጣርካ ኣልዩ፣ በቃ ናይ ወንጌል ሓርበኛ ክገብረካ ይከኣል እዩ። እምበኣር ሎሚ ካብ ዘለናዮ ኩነታት ወፂእና ነቶም ብፍርሒ ተኣሲሮም ዘለዉ ብርሃን ክንከውን ፍቓድ ኣምላኽ እዩ። ናይ ትንሳኤ መልእኽቲ መልእኽተኛታት ክንከውን፣ ብስራቱ ክንነግር ፍቓድ ኣምላኽ እዩ። እግዚኣብሔር ዝተመስገነ ይኹን። ጎይታ ሎሚ እውን ህያው እዩ። ኣብ መወዳእታ ገለ ነገር ምስክርነት ክዛረብ እሞ ክዓጽዮ። ሎሚ ንግሆ ሓንቲ ሓብቲ ደዊላ፣ እንታይ ኢላትኒ ሲ፣ ኣብ ስራሕ እያ ከይዳ፣ ስራሕ ስለ ዘላ፣ ምስታ ብስራሕ ትራኸባ ሰብ፣ ሰብ ሓዳር እዮም፣ ሰብኣይን ሰበይትን፣ ግን ምስታ ሰበይቲ ግዜ ኣሕሊፋ ጸልያትላ። እሞ ንጎይታ ትቕበሊ ዲኺ ኢላታ። ሕራይ ይቕበልዎ ኢላ። ኢዳ ኣልዒላ ንጎይታ ተቐቢላ። ብንብዓት ንጎይታ ተቐቢላ ኢላትኒ። ጎይታ ኣብ ስራሕ እዩ ዘሎ። ቃሉ ህያው እዩ። በዚ ዝረኸብናዮ ወይ እውን ብንረኽቦ ዕድል ሓደራኹም፣ የሱስ ተንሲኡ እዩ። የሱስ የፍቅረካ እዩ። የሱስ ህያው እዩ ንበል። እቲ ቃል ክሰርሕ እዩ። ንሕና ኣፍና ንኽፈት፣ ንሱ ኸኣ ኣብ ቃሉ ኣሎ፣ ኣብ ቃሉ መንፈሱ ኣሎ፣ ኣብ ቃሉ ርትዒ ኣሎ። ክብሪ ንኣምላኽ ይኹን። እታ ካልኣይቲ ክዛረባ ዝደሊ፣ እዚ ግዜ እዚ ብዙሓት ዝጭነቑሉ፣ ብዙሓት ዝፈርሑሉ ግዜ ሓቂ እዩ። ሓቂ እዩ። ንዓና ንኣመንቲ ጎይታ ኣለና። ክብሪ ንስሙ ይኹን። ሓልዩና ኣሎ። ኩሉ ቤተሰብ ኣምላኽ፣ ኩሉ ስድራ ቤት ኣምላኽ ደሓን ኣለና። ሓንቲ ሓብቲ ሓሚማትና ነይራ። ሕጂ ብሓፈሻ ንኩልኹም ትዛረብ። ሓንቲ ሓብቲ እናገልገለት ከላ፣ እናሰርሐት ከላ፣ በዚ ሕማም እዚ ተታሒዛ ነይራ። ጎይታ ኢየሱስ ግን ተኣምር ገይሩ ህይወታ። ኣብ ሆስፒታል ኣይኣተወት፣ ኣብታ ገዛኣ ኮይና እናጸለናላ፣ ብጸሎት እናደገፍናያ፣ ንሱ ኸኣ ንሽሙ ክቢሩ፣ ንቓሉ ክቢሩ፣ ተሲኣ፣ ቃንዛ የብላ፣ ናይ ምትንፋስ ሽግር የብላ፣ ርእሳ ትኣልላ፣ ሓውየ፣ ሕጂ ደዊለላ ነይረ፣ ቅድም ኣቢለ፣ ሓውየ፣ ንኣምላኽ ኣመስግኑለይ። ብጣዕሚ ጽቡቕ ኣለኹ ኢላትኒ። ክብሪ ንኣምላኽ ይኹን። እግዚኣብሔር ንህዝቡ ይሓድግን እዩ። ሽሙ ክንእመን ከለና ኸኣ እቲ ሽሙ ህያው እዩ። ናይቲ ዝተንስአ ጎይታ ሽም የስልጥ እዩ። ግን ንተኣመኖ። ንሕና እዚ ስም እዚ ጼርና፣ ተስፋታቱ ጼርና ንኻልኦት ክንተርፍ ፍቓድ ኣምላኽ እዩ። ንጸሊ። ሃሌሉያ። ቅዱስን ዘለኣለማውን ዝኾንካ እግዚኣብሔር፣ ጎይታ ብኢየሱስ ስም ነመስግነካ ኣለና። ክብሪ ኩሉ ንዓኻ ይኹን ንብል ኣለና። ናይ ብሓቂ ንስኻ ብሩኽ ጎይታ፣ ዘይትሓድግ ዘይትጥንጥን ጎይታ፣ ንድኹም ሓይሊ ንስኑፍ ብርትዐ ትውስኽ ጎይታ፣ ነፍሲ ወከፍ ኣብ ምንታይ ኩነታት ኣሎ ንስኻ ትርኢ ኣለኻ። በዛ ሰዓት እዚኣ ጽሊ ኣለኹ። ዝደኸመት ነፍሲ ክትብርትዕ፣ ዝደነነት ነፍሲ ክትነቅዕ፣ ክትቀንዕ፣ ዝወደቐት ነፍሲ ክትትስእ፣ ዝሓመመት ነፍሲ ክትሓዊ፣ ተስፋ ዝቐበጸት ነፍሲ ተስፋኣን እምነታን ህያው ክኸውን፣ እታ ኩሉ ትኽእል ጎይታ ብሽም የሱስ ኣብ ኣባይቲ፣ ኣብ ዝተፈላለየ ቦታ ኮይኖም ዝከታተሉ፣ በዛ ሰዓት እዚኣ ብመንፈስካ፣ በዛ ሰዓት እዚኣ ብቓልካ፣ በዛ ሰዓት እዚኣ በቲ ክቡር ሽምካ ኢየሱስ ጎይታ ምትንሳእ ክኸውን፣ ፍንሕንሕ ክኸውን፣ ምብርታዕ ክኸውን፣ ምቕንጣጥ ክኸውን፣ ብሽም የሱስ ትጽንዕ። ቦታ ዘይዓግተካ፣ ኩነታት ዘይዓግተካ፣ ኢየሱስ ንህዝብኻ ምልክት ደሓን ስለ ዝገበርካ፣ ፈውሲ ስለ ዝገበርካ፣ ሰላም ይኹን ስለ ዝበልካ፣ ካብ ሓዘን ናብ ሓጎስ ስለ ዝቐየርካ፣ ካብ ፍርሒ ናብ ትብዓት ስለ ዝቐየርካ፣ ብእምነት የመስግነካ። ክብሪ ኩሉ ሰማይን ኣብ ምድርን ንዓኻ ይኹን ብኢየሱስ ስም። ኣሜን። ጎይታ የሱስ ይባርኩም፣ ሰላሙ የብዝሓልኩም፣ ብምሕረቱ ይኸልልኩም፣ ምልክት ደሓን ይግበረልኩም።